ዋናው ዜና አርሜናው ጭፍራ ኢሳያስ አህጉራው ዶባት ሒሱ ኣብ ትግራይ ወራር ዝፈጸመን ሰላም ህዝብ ዘሪጉ ቆልዓ ሰበይትን መንእሰያትን ብጅምላ ዘጋፍዕን ዝቐተለን ዝዓመፀን ገበነኛ ክንሱ ግዳይ ወራር ኮይና ብዝብል ናይ ስልበጣ ፕሮፓጋንዳዊ ምኽንያት ነቲ ኣቦፃእ ዝነብር ወለዱን ኣሕዋቱን ምንባይ ጸጊሞ ዘሎ ኤርትራዊ ናብ ራብዓይ ግንባር ክተት እንዳበለ ኣብ መላእ ዓለም ንመሳርሒ ፋሽሽታዊ ወራሩ ገንዘብ ብፀቕጥን ምፍራሕን ምምእራር ይቕፅል ከም ዘሎ እዚ ብስማሕ በረኮም ኤርትራውያን ዱባይን ሰሜን ኢማራትን ክተት ከም ምድርኻዊ ግድነት ብዝብል ኣጉል ጭርሖ ዝዘርግሖ ደብዳበ የመልክት ትሕዝቶ ናይቲ ደብዳበ ቃል ንቓሉ ከምዚ ዝስዕብ ይንበብ ማሕበረኮም ኤርትራውያን ዱባይን ሰሜን ኢማራትን ዕለት 20 ጥሪ 2022 ክተት ከም መድረኻዊ ግድነት ኤርትራ ሃገርና ንዝሓለፈ ሓያል ናይ ተጻብኦታትን ቁልዕ ወራራትን እዋን ብጽንዓት ሰጊራ ናብ ራህዋን ብልጽግና ናብ እትሰጋገረሉ ዘላ ገዳሲ መድረኽ ተጻባዕትና ብመንገዲ መጋበርያታቶም ሰላምና ንምዝራግን ንምትዕንቃፍን ከይተሓለሉ ኣብ ምስራሕ ይርከቡ ኣለዉ ንሕና ኤርትራውያን ድማ ንምምካቶም ከይተሓለልና ንረባረበሉ ዘለና ወሳኒ መድረኽ እዩ ኣብ ወጻኢ ማለት ራብዓይ ግንባር ንነብር ድማ ከም ኩሉ ግዜ ንሃገርና ሞራልን ደገፍና ምሃብ ንርከብ ኣለና ስለዚ ኣነ ከለኹ ህዝበይ ኣይጠም ንሃገረይ ኣይትድፈርን ብምባል ከም መግለጺ ድልውነትና ዓቕምና ነበርክት ሰማእታትና ብግብራዊ ዕዮ ይደበሱ ዓወት ንሓፋሽ ቤት ጽሕፈት ማሕበረኩም ጭፍራ ህግደፍ በዓሉ ወራሪ ክንሱ ይምክት ኣለኹ እንዳበለ ነቲ ደቁን ኣሕዋቱ ናብ ፈቐዳ ኢትዮጵያ ዘህልቐሉ ዘሎ ህዝቢ ኤርትራ ከም መሳርሒ ህልቂትን ፋሽሽትነትን ተጠቒሙ ገበናቱ መመሊሱ ክቕጽል በዚ መንገዲ እዚ ፕሮፓጋንዳዊ ጐስጓስ ይገብር ምህላዉ ኣብ ልዕሊ ህዝቢ ኤርትራ ዘለዎ ንዕቀት ፍጹም ደረት ከም ዘይብሉ ዝምስክር እዩ ኣብ ውሽጢ ኤርትራ ዝነብር ህዝብና ድራር ዕለቱ ብዓብ መጠና ብሓዋላ ናይቲ ኣቦፃእ ዝነብር ኤርትራዊ ስደተኛ ከም ዝምርኮስ ዝፍለጥ ኮይኑ ዝኾነ ዓይነት ቁጠባዊ መግለጺ ክርከቦ ዘይክእል መጠን ሸርፊ ብሓይሊ ወሲኑ ኣብታ ብተዛማዲ ዝዓበየን ዝማዕበለን ቁጠባ ዘለዋ ኢትዮጵያ $1.50 እንዳተሸርፈ ኣብ ኤርትራ $1.15 ናቕፋ እንዳሽረፈ ዝምዝምዞ ዘሎ ኸይኣኽሎ ኣብ ርእሲኡ ካብቲ ግዳይ ድኽነት ዝገበሮ ህዝቢ መዓልቲ መዓልቲ ብስመኸተ መሳርሒ ወራር ገንዘብ ግፍጥ ምህላዉ ይቕረ ዘይበሃል ወገበን እዩ ኪኑ ዓመፅን ቀጠፍጠፍን ናይቲ ስርዓት ኣብ ወፃእ ዝነብር ዘሎ ኤርትራዊ ነቲ ስርዓት ዋላ ተገዲዱ ዘበርክተሉ ዘሎ ገንዘብ ኣብ ውሽጢ ኤርትራ ይኹን ኣብ ኢትዮጵያ መዓልኡ ደምን ገበንን ብምዃኑ ብተዘዋዋሪ ይኹን ብቐጥታ ኣብ ገበን ይሳተፍ ብምህላው ንሕልውኡ ዘየቕስን ተግባር ምዃኑ እውን ዝሰሓት ኣይኮነን ስለዚ ህዝቢ ኤርትራ ነቲ ብሕሱር ሓረጋት ሸፋፊኑ ገንዘቡ ብምምዝማዝ ኣብ ድኽነትን ገበንን ዘቋማጥዑ ዘሎ ፋሽስታዊ ጭፍራ ኢሳያስ ፎቅ ኢሉ ይኣኽለካ ክብሎ ይግባእ።